ግብር ዓማጽን ክብር ናጽነትን ብይርጋለም ፍስሓ ሬድዮ ኤረና ናጽነት ሃገር ኣብ ዓዲ ጓና ኮንካ ኽተብዕል ካብ ክትግደድ ዝኽፍእ ሃልዋት የለን ነስምዒት ውሽጢ ቐስቂሱ ደፋዕ ሓይሊ ዝፈጥር ገዚፍ ምኽንያት እዩ ኢለው ንሓስብ ኣብ ጎደናታታ ካብ ኣራዊት ክትሃድም እናላህላህካ ዝመጻኸያ እሞ ሕቑፋ ዝሃበትካ ሃገር ኮንካ መዓልቲ ናጽነት ሃገረይ ካብ ዝብል ዝኽሪ ንላዕሊ ዘቐንዙ ነገር ውሕድ እዩ ክኸውን ዝኽእል ብዙሓት ስለምንታያት ጽዕነት ርእስን ልብን ከም ዝኾኑውን ርግጽ እዩ ብዛዕባ ዕለትን ዝኽርን መዓልቲ ናጽነት ኣብ ቅድሚ ዜጋታት ካልኦት ሃገራት ዘሕፍር ኣብ ሓድሕድ ዜጋታት ሃገረይ ድማ ዘየሰማምዕ ነጥቢ እታ ናተያ ርስተያ ዓደያ መንበሪተያ ክብረተያ መረበተያ ኢሉ ህዝባ ክብር ዋጋ ዝኸፈለላ እሞ ካብ ሓደ ጓና ዓማጺ ነጻ ዝወፀት ትንፋስ ከይመለሰት ቁንጅናኣ ከይረኣየት ቁስሊ ደቃ ጠቕሊሉ በሰልኡ ከየሰሰ ኣብ ትሕቲ ኻልእ ዓመፅ ዝኣተወት ኤርትራ እታ ዝተበጀወ ዘይከብረሉ ዝተወልደ ድማ ዘይዕንድረሉ ዝቕርዓት ዓዲ እታ መኽፋል ደምን ትንፋስን ረሃፅን ንብዓትን ዘይበትከላ ኤርትራ እታ ልዕሊ ጓና ፍረኸርሳ ዝጭክነላ ውሉድ ብውሉዳ ዝዕመጸላን ዝርገጸላን ሃገር እታ ልዕሊ ደርሆ ብምዑድ ደቃ ብምጽዋት ልዕሊ ዛግራ ድማ ብፋሕ ጭንግራሕ ደቃ ትልለ መሬት እታ ንደቃ ብምስዋርን ብምስቓይን ንዝኸፍአ ደራዕን ሞትን ብምቅላዕን ንዓለም መድረኽ ሰቃቒ ምርኢት ዝፈጠረት ኤርትራ እንሆ ከም ሃገር ንኽትቀውም ዝተኸፍሎ ዋጋ ዘብቅዓሉ ዕለት ናጽነታ ንመበል 29 ዓመት ተኽብረሉ ዕለት በፂሕና ኣለና እዚ ዓመታት ኣብ ሓጐስን ጐደና ዕቤትን ተሓሊፉ እንተዝነብር ኣዝዩ ውሕድ እዩ ብስቓይን ወፅዓን ንዝሓለፎ ህዝቢ ግን ኣመና ብዙሕ እዩ እቲ ምእንቲ ናጽነት ወይ ምእንቲ ዛዕለት ዝተኸፍሎ ዋጋ ንናጽነት እምንን ሓመድን ወይ ማይን ገረብን ነይሩ እንተኾይኑ እቲ በዝህሉ ኩነታት ኤርትራ ሕጉስ ዘሎ ፍጡር ጥራዩ ዝመልሶ ብዙሓት ቁስላ ብምሕባእ ሓልዮቶም ክርእዩ ንገዛእ ነብሶም ብምስላም ግራመን ምዕባለን ሃገር ክምስክሩ ሕምባበ ጉዕዞ ህይወቶም ከም ዕቀኒ ስጉማ ሃገር ክወስዱ ንኽነብሩላ ተጸይኖማ ክነሶም ኣማዕድዮም ተወርታ ክቖርሱላ ርኢና ኢና ሬድዮ ኤረና ኤርትራ ከም ሃገር ግርምትን ብልጽግትን ንኽትከውን ደቃ ዝሕበኑላን ብደቃ ትሕበንን ንምግባራ ዜጋታት ብዘይፍትሕን ብጭካንን ንኸይሳቐዩ ንኸይጭወዩ ንኸይሕየሩ ንኸይስደዱን ንኸይክርትቱን ዝተበተነት ስድራ ንኽትተኣኻኸብን ብሓንሳብ ቀሲና ንኽትነብርን መንባሩ ግን እቲ ብሂጉን ሃሪፉን ዝተረፈ ሓሊሙን ተሊሙን ዘይጨበጠ በግዲ ቤቱ ዝራሕርሐ ብቕንዕ ናጽነት ካልኦት ሃገራት ዝሓረረ ሃረርቲኡ ጸይሩ ንመዓልቲ ናጽነት ሃገሩ ብትካዘ ብዝተሓናፈጸ ምናልባት እውን ብዝተደናገረ ስምዒት ዘኽብራ ዜጋ ምስክር እዩ እታ ኣብ እግሪ ተኽላ ዳግማይ ናብ ትሕቲ ዓመፅን ወፅዓን ዝኣተወት ኤርትራ እዛ እቲ ኹሉ ኣቐዲሙ ዝተዘርዘረ ቁስልታት ዝሰነደትን ተሓልፍን ዘላ ሃገር መዓልቲ ናጽነታ ኣብ ከመይ ዝኣመሰለ ስምዒት እያ ትዝክሮ ናጽነት ሃገር ሓርነት ህዝቢ ክልተ ናጽነት ኣሎ ድዩ
እትሰኸፍለ ህይወት ኣሽሓት እትሰንከለን ዝተሰናኸለን ህዝቢ እንታይ ኮይኑዩ ጎደሎ ፍረሂቡ እንታይ ኮይኑዩ ድሕር ናጽነት ሃገር ሕቶ ነጻነት ሰብ ሕቶ ነጻነት ሕጊ ሕቶ ፍትሒ ሕቶ ቕዋም ካልእ ሕቶ መሲሉ ስዒቡ እንታይ ኮይኑዩ እቲ ገዚፍ ዋጋ እንተላይ ንሓርነት ህዝቢ ንምህላው ክብሪ ሰባት እውን ዘይኣኸለ ሕቶ ህዝብን ሕቶ ንእስ ወለዶን እዩ እዛ ድሮ 29 ዓመታት ብምቑፃራ ጥራይ ጥሕሰት ሕግን ርግፀት መሰል ዜጋታትን ዝሰነደ ደብተር ሒዛ እትጽምበል ዘላ ናጽነት ነቶም ምእንቲ ነጸነታ ኣካሎምን ንእስነቶምን ዝሃብዋ እንተኾነ ዘይከምቲ ጽቢቶም ዝተረፈ ህይወቶም ኣብ ጸልማት ጐዳጕዲ ወሲዳ ዘሕደገቶም ሰባት ነቲ ኻብ ኣፍ ሓራግጽ ውሽጢ ዓዲ ከምልጥ ብኣራዊት ምድረ በዳ ክሓለፍ ዝተገደደ ብዓሳታት ማእከላይ ባሕሪ ዝተሳሕተ ነታ ሓድጊ ሞባእ ሃገር እናተባህለት ዝጐበዘት እሞ ሃገራ ሓድጋ ከተዕብየላ ዘይተፈቕደላ ህዋን ነታን ዝተወልዱላ ሃገር ምድራ ኣምዐ ነስኒሳ ሃጽ ዘበለቶም እሞ እግሮም ኣብ ዝዓለቦ ግና ኣብ ኩርኳሕ ኣብ ማዓስከራት ጐርባብቲ ሃገራት ዝነብሩ ዘለዉ ዜጋታት ነታ ወሊዳ ክትልእኽ ሓቝፋ ክትስዕም ዘይከኣለት ምስ ፍርሃን ናፍቖታን እትነብር ዘላደ ነቲ ካብ ኩለን ሃገራት ናብ ሃገሩ ምጋሽ ጥራይ ዘርዕዶን ዘስግኦን ግና ብፍቕርን ናፍቖትን ዓዱ ዝሓምም ስደተኛ እንታዮም እያ ኣብ መንጎኦም እዛ ናጽነት ዘይትብጽሖ መሲሉ ዝስምዖ እንተተረኽበኸ እንታይ ኣበስኡ ናጽነት እታ ንኽነብራ ነጻነት ዝኸልኣቶ ሃገሩ ንምኽባር ብዓውታ ዕጭ እንተበለውን ጌጋ የብሉን እታ ናጽነት ዘይብላ ሃገረይ ናጽነታ ኣይብዕሎን እንተበለኸ እዚ እውን ካብ ህይወቱን ካብ ሓቅን ርሑቕ የለን ነገራት ኣንጻር ባህግኻን ራእይኻን ከይዶም ኣደዳ ቁስልን ቃንዛን ክገብሩኻን ከለዉ ጉዕዞኻ ሓንኩኢሎም ልብኻ ርሲሖም ህይወትካ ክዘራርጉልካን ከለዉ ኣብታ ምእንቲ ናጽነት ኣእላፍ ዝወሰደት ሃገርካ ምንባር ዘይከኣል ኮይንካ ህይወትካ ክትዕቆብ ዝሓለፍካዮምን ዝኸፈልካዮምን መስገደላት እናተመላለሱ ክሰኣሉኻን ከለዉ ክሳብ ክንዱ እዮም መረርቲ ክሳብ ክንዱ እዮም ከበድቲ ክሳብ ክንዱ እውን እዮም ኣናወፅቲ ነቲ ዘይብለይ ነገር ምስ ኣሕዋተይ ምስ ደቂ ሃገረይ ሓቢረ ኣይዝክርን እየ ግዳ ኣይባህልን ነዘይብልካ ደኣ 1000 ግዜ እምበር ትዝክሮ ክንድኡ ግዜ እውን ተኽብሮ እቲ ዘይጽቡቕሲ እዛ ዓለት ነቲ ዘይብልና ግናኸ ክህልወናን ንደልዮ ንምውናን ካብ ኢድ ዓማጺና ንምምንዛዕ ኣብ እንገብሮ ምንቅስቓስ ምንም ከይሰጎምና ፍንትት ከይበልና ናብ ሸቶና ከየቕናዕናን ተሓሊፋ እዩ እቲ ስንፍናሲ ኣብቲ ናጽነትና ናትናን ኣብ ኢድናን ንምግባር ዝነበረ ህርፋን ቅንጣብ ከይወስኽና ቅድሚ ሕጂ ኣብ ዘይዕወተና ገባብ ቃልሲ ተሰሚርናን ከለና ገዲፋትናን ተሓሊፋ እዩ እቲ ሕመቕሲ ልዕሊ ማንም ግዜ ብዛዕባ ናጽነትናን ዋንነትና ትኾነሉ ስልትን እንተዘይዘቲናን እንተዘይተኻቲዕናን እዩ እቲ ፍሽለትሲ ብፍላጥን ብዘይፍላጥን ኣብ መንጎ ኣሕዋት ኣብ መንጎ ዜጋታት ሓንቲ ሃገር ጋግና ግፋሕና ሰብ ውዕለት ዓማጺና ምዃን እዩ እቲ ድኻምሲ ንዕላማን ሕልምን ሰማእታት ጎሲና ንኣውያትን ምሕፅንታን ኣብ ፈቐዶ ኣብያተ ማእሰርቲ ዘለዉ ዜጋታትና ጸማም እዝኒ ሂብና ብዛዕባ ነፍስና ጥራይ እናሓሰብና እንተሓሊፋ እዩ እቲ ዝሕዝንሲ ተቓለስቲ ንመሰልን ሓርነትን ኢና እናበልና ዓቕመናን ብልሕናን ግን ኣብ ክንዲ ንጥቕሚ ህዝብን ሃገርን ንጸብለልትነት ውልቂ ሓሳባት በመውዓል ኣዳኸምቲ ደለይቲ ፍትሕን ሓገዝቲ ዓመፀኛን ኮይና ምስ እንርከብ እዩ
ሬድዮ ኤረና ክብሪ ናጽነት ኣብ ዝሃለወ እተሃሉ ዝንኪ ይኮነን። ምኽሓድ ናጽነት ነቲ ንናጽነት ዝተኸፍለ ዋጋ ክብሪ ዘይመሃብዩ ዘመላኽት። ዘይምኽባር ዋጋ ናጽነት ድማ ምንካ ሓበን ሃገርን ህዝብን እዩ። ምዕናው ሓበን ህዝብን ሃገርን ድማ ዕጥቂ ኣንጻር ገዛእ ርእስኻ እዩ። ክሕደት ታሪኽ ገዛእ ባዕልኻ እዩ። እዚ ድማ ዓብዪ ሓገዝ ነቲ ንናጽነትና ጨቢጡን ጓዕፂጹን ዝሓዘ መላኽ እዩ። ኩሉ ጠመተናስ እታ ብድህላለ ህዝቢ ካብ ኢድ ዋናታታት ዝተጨውየት ናጽነትና ካብ ዓማጺ መንዚዕና ብናጽነት ኣብ ገዛእ ሃገርና ንኽነብዕላ ዓቕምታትና መወሃሃድ እዩ። ዝኽሪ ናጽነት ኣብ ስደት ዘይኮነ ጽምብል ናጽነት ኣብ ኤርትራ መልሲ ብዙሕ ሕቶታት ዜጋታት ቋጺሩሎ። ሓድነት ማለት ነብስኻ ራሕሪሕካ ካልእ ሰብ ምዃን፣ ሃይማኖትካ ሓዲካ ሃይማኖት ካልኦት መልባስ፣ ዓድኻ ኣግሊልካ ወዲ ካልእ ዓዲ ምምሳል ወይ እውን ስምዒትካ ቐቢርካ ብስምዒትን ሓሳባትን ካልኦት ምምእዛዝ ማለት ኣይኮነን። ሓድነትሲ ጽን መባሃል፣ ምድግጋፍ፣ ምጽውዋር፣ ክንዲ ናይ ውልቂ ናይ ሓባር ረብሓ ምቕዳም፣ ንናይ ሓባር ጽላኢ ብሓባር ምኹናንን ምግጣምን እዩ። ናይ ሎሚ ዓመት መዓልቲ ናጽነት ንናጽነት ሃገርና ብናጽነት ኣብ ሃገርና ንኽነብዕላ ናብ ዝወስድ መገዲ ተቓለስቲ ደለይቲ ፍትሒ ንውህደት ዓቕምናን ጸጋታትናን ዕዙዝ ተመክሮ ክትህብ ዝያዳ ካልኦት ዝሓለፈ ዓመታት ንሕሉፍና ገምጊምና ነቕዓትና እናዓብሰላ ክብሪ ሓድሕድ ዝዓዘላ ዕለት ኮይና ክትሓልፍ እትስፎ። ሬድዮ ኤረና